ሰላም ተኸታተልቲ ኤሪ ፉትቦል ካፌ ከመይ ትኾኑ ኣብዛ ሓለፈ ብዛዕባ ማን ሲቲ ኣጀማምራ ሒዝናልኩም መፂና ነርና ሕጂ ድማ ናይ ኣርሰናል ኣጀማምራ ከመይ ይመስል ትንተናዊ መደብ ሒዝናልኩም መፂና ኣለና ሱሬ ከመይ ቀኒኻ ኣዋዚኑ ዳሕና ኣምላኽ መስከን ጽቡቕ ኩሉ ሰላም ኣርሰናል ከም ዝረኣናዮ ጽቡቕ ምፍራም ኣፈሪማ ክነሳ ፕሪምየር ሊግን ብርግኣት ክጅምሮ ኣይረኣናያን እንታይ ምኽንያት ኢልካ ትግምት ናይ ኣርሰናል ኣጀማምራ ናይ ፕሪምየር ሊግ ዝወደቀ ክትብሎ ይትኽእል ኢኻ ጽቡቕ ኢኻ ክትብሎ ይትኽእል ኢኻ ንምንታይ ምስቲ ተገይሩ ደሎ ወጻኢታት መጨም ዘሎ ተጻወቲ ተቃይሩ ደሎ ታክቲክ ናይ ኣርቴታ ምስቲ ትጽበዩ ነገር ኣይርኢናን እዮም ደሎ ግን እቲ እታ ኣርሰናል ትደልዮ ካብ ተጻወታ እንተረኺባቶ ኣን ናብ መስመር ክትመጽእ ዝብል ኣገላልጻ እዩ ዘለና ንምንታይ ትልካኒ እጂ ታቐንዲ ናይ ኣርሰናል ጾታ ሚስት ገብራ ደላ ነገር ናይ ሃቨርትዝ ቦታ እያ ኣብዚ ዝሓለፈ ሰለስተ ጾታ ተርእይናያ ከሃቨርትዝ ቤንችም ኣይኮነን ስጋሕጂ ስጋዕታ ኣብዚ ጾታ ስጋ ሳልሲ ጾታ ትበጽሕ ቤስት ኮይኑሎ ትሒዝዎ ዘሎ ሓደ ትሒዝዎ ዘሎ ቦታ እጅና እምነት መብዛሕትና ክስታይ ከምዚ ከም ናይ ጃካ ዓይነት ቦታ ኢልና ክንርድኦ ንኽእል ግን ከምኡ ዓይነት ሚሽን ኣይኮነን ተዋሂቡ ደሎ ሃቨርትዝ ተደራቢ ኣጥቃዓይ ዝኸውን ታሪኽ ብዙሕ ግዜ ቦታ ድሕዞም ብጣዕሚ ጽቡቓት ኣርቴታ ብዙሕ ግዜ እቲ ካብ ጾታ ሙፃ ናይ ሃቨርትዝ ኣብ ቦትኡ ከሎ ግን እቲ ቦታ ድሕዞ እቲ ብዘይ ኩዕሶ ኣብ ድግበር ምንቅስቓሳት ፖዚሽናሊ ታሪኽ ሃቨርትዝ ንሰርሑ ዕዉት እዩ ዘሎ ትዝበለጸ ከዓ ኣሰልጣኒ ሚኬል ኣርቴታ ኣብ ሃቨርትዝ ልዑል እምነት እዩ ዘሎ ብሓፂር መረዳእታ ከምጸልካሲ ናይ ሲቲ ጾታ ናይ ዓመቕ መዘከይ ከመይ ነይሩ 4 1 2 3 እዩ ጾታ 4 3 3 ከሎ ግን ሓደ ሮድሪ ኣሳሪ ይኾን ሽዑ ስቶንስ ይኣትዎ ምስኡ ስቶንስ ኣትዩ ምስኡ ኣብ ቅድሚት ከመይ ይኾኑ ግሪሊሽ ጉንዱጋን ኬቨን ዴብሮይነ ማሃረዝ ወይ ከዓ በርናርዶ ሲልቫ ይኾኑ ማለት እዩ ኣታክ ውድኡ ከዓ ሃላንድ ኣሎ ናይ ኣርሰናል ልክዕ ከምኡ ይኾን ተደል ዘሎ ዝኹሉ ናይ ቶማስ ፓርቲ ናብ ቁጥሪ 2 ስሒብካ ምጽዋት መጪ ዘሎ ሃቨርትዝ ስለ ዘሎ ሃቨርትዝ ልክዕ ከምቲ ናይ ጉንዱጋን ሒዝዎ ነበረ ተራዓሚ ጉንዱጋን ተርእይና ስኮረር ነይሩ ዝክር እንትኾንካ ንምንታይ ካብ ኬቨን ዴብሩነ ክሬተሪ ብዙሕ ግዜ ኣፍታ ናይ ጉንዱጋን ቦታ ኾንካ ግን ኣብ ፖዚሽን ባላንስ ምግባር ናይ ጋንታኻ ብዙሕ ከይተኸላኸልካ ተደራባ ኣታክ ኢኻ ስለዚ እቲ ተዋሂቦ ደሎ ሚሽን ናይ ኣርቴታ ሩድ እዩ ወላ ሓንቲ ጌጋ ይኽትብሎ ይትኽእል ኢኻ ቦታ ሕዛሎ ሃቨርትዝ ዊንገር ኩዕሶ ይሕዝሎ ናይ ኣርሰናል ሃቨርትዝ ሓንሳ ካብ ጾታ ክወጽእ ግድን ንምንታይ መሲልካ ቦታ ክሕዛሎ ንኣብነት ሕጂ ብዘይ የውዕድ ላይ ገብርኤል ጄሱስ ስለዚ የለ ይምበር ገብርኤል ጄሱስ ብዙሕ ግዜ ናብቲ ክሬት በሃል ቦታ ቁጥሪ 10 ተሳሒቡ ክጻወት ከሎ ሃቨርትዝ ናብ ቁጥሪ 9 ይድቕየር ቦም ክሬት ኮይና ተቐባቢሎም ደምጽዋ ኩዕሶን ቦርታ ክትኣቱ ከላ ወይ ገብርኤል ጄሱስ ከረኽባይ ድሕሪኡ ከዓ ሃቨርትዝ ኣሎ ሕጂ ዝተዋሂቦ ደሎ ሚና ንዑ ትኽክል ብናይ ኣርቴታ ስታይል ከምጭ ካብቲ ናይ ጓርዲዮላ ዝነቐለ እንዲሁ ከምታ ናይ ጉንዱጋን ዝነበረት እንዲያ ግን ብሃቨርትዝ ክገብሮ ደልዩ ግራንድ ጃካ ዓሚ ከምኡ ይኮነን ነይሩ ጃካ ታሪኸ ካብ ብዙሕ ንቅድሚት ድኾዶ ብዙሕ እንድሕር ድሞጽ ይበዝሕ ነይሩ ሕጂ ናይ ሃቨርትዝ ተዋሂቦ ደሎ ሚና ግን ከም ናይ ጃካ ይኮነን ቶማስ ፓርቲ ንማእኸል እንዳኣተወ ክጻወት እዩ ምስ ዲክላን ራይስ ኮይኑ ሃቨርትዝ ከዓ ካልኣይ ተደራቢ ኣታክ ክኸውን ክሬተር ናይ ኣርሰናል ኦድጋርድ ብዝሃነፀን ኩዕሶ ብዝእትወን ኩዕሶ ብዝዘርግሕን ኩዕሶ ከዓ ሃቨርትዝን ገብርኤል ጄሱስን ወይ ከዓ ሃቨርትዝን ኤዲን ኬቲያን ተጠቀምቲ ኾኑ ማለት እዩ ሕጂ ኣብቲ እቲ ታክቲክ ኣምጪዎ ዘሎ ኣርቴታ ውሽጢ ተኣቲኻ ይርድእካ ከመይ ምዃኑ ማለት ብደገ ክትሪኦ ከለኻ ግን ሃቨርትዝ ንዳብል ፓስ ክጻወት ኣይመጽና ኣርሰናል ንዑ ዝተዋሃቦ ቦታ ኣሎ ነጊረካ ኣሎ ትሚኑ ኣርቴታ ክልተ ኣማራጭ እዩ ዘሎ ወይ ሕጂ ብዙሕ ግዜ ብዙሕ ትንተናታት ሰሚዕካ ትኾንካ ኣርሰናል ታናይ ዓሚ ትበልጽ ካብዛ ሕጂ ዘላስ ታናይ ቅድሚ ዓመም ደላ ኣርሰናል ከማን ትበልጽ ነይራ ዝብሉሎ ግን ደብልጻታ እዩ ኣብቲ ፖዚሽን ምትሓዝ ኮላ ሕጂ ኣብ ኩዕሶ ይሕዝሉ ማእኸሎም ጋህ ክብል ግን ንሪኦ ኣለና እዚ ከዓ ንእሽተይ ልምዲ ንኣብነት ሚኬል ኣርቴታ ዕድል ኣይገበረን ብኸመይ ትብለኒ ኣብ ቀዳሚት ጾቱ ጁሪያን ቲምበር ተሰይሮ ጁሪያን ቲምበር ክስበሮ ከሎ ንኣርቴታ
توصيو زنبره اقد حجي تيمبر كله نا ارسنال بتاعم طغامي من تايتل كاني حدا افتناي مكلخال دغبرو منقسقاسات بخعصو بشلي بوتا تصاتاي ناي متفعاقمو بتاعم يغفحيو نبورتا اجنا امنت ناي جبريل ماغالاس كوف مبالتي بزح سباي واحطلو تا طمرت ناي ساليبان ماغالاس نمنت يالي تمصبلو قليلا ابنت كرداكي ماغالاس بتا بقدامي كيفير تسليفو اد نبر دحر تسليفو سغع وشت بورتا خاطي ارسنال اب كاونتر اتاك كتقعو خلو ماغالاس يترخبوني خا مالتي نمنتاي كم تريو فطان تصوت يكون اذا طمرت ازيا ارتيتا فتي يكون ناطفيوا زلو كيفر انترينيا سغع قطر 3 خوينو سغع بورتا اتي خصو خدو دخل نيرو سيت بيس غبر نيرو ريخ يتخونك لك كم بين وايت حليفو تصوت نيرو دو افتال سيربعنا انصر غانتا بين وايت حليفو تصوت نيرو كروس غبر نيرو يا اتو نيرو بورتا كيفير كالك عبناتو بمارتينيلي اودغارد هافرتز تساماميعهم ديكلان رايس كحوسون كله حديوم نقدميت حليف يد تصوت كل شيء عجبو زي مارتينيلي دحلف نيرو ግን ኣብ ገለ ዝተወሰነ 3 4 ዝኮና ግን ኪቪር ኣቲ ጻት ነይሩ ኣብዛ ቦታ እዚኣ ማጋላ ዝተገርካዮ ዛ ጾታ እዚኣ ጥፍኦም ያ በሓደ ሸነኽና አርሰናል ማለት ሕጂ ታክቲክስ ናይ አርቴታ ይደረዳ ካርሎ ትምጪዎ ዘሎ ብክልተ ክሪተርስ ጌርካ ተጻወቶ ብክልተ ፕሌይ ሜኪንግ ድባል ጾታ ናይ ጓርዲዮላ ፍሪ 8 ጌርካ ተጻወቶ እዩ ኣምጪ ዘሎ እዚ ኾን ከሎ ግን ንኢሽተይ ምልልማድ ሓድሽ ስለ ዝኾነ ታክቲክ ነት ጋንታ ቶማስ ፓርት ከመይ ክኸብዶ ትሪኦ ኣለኻ بعل ساليبان بعلم أب كمية عينت جيجا خاطو تريم على خا مسلفنا يبعل مجالس كون مسبرت نيجوران تيمبرن جابريل جيسون على كا كم تزيد تتقبلنا يوم أرسنال كموزو أيكونه جيزي خليهم دحر جيزي جن أنا نهافرتز تسعنو مفتار ويكا بينشي يخون ديكون نهافرتز مينا حيزو زولوجن جو قدامكم أنا نورمالي فافي فيرا أتيتو تغير هنا اتنايت عدلكو وهابولو سن بعلو ግን ዝያዳ ኣብ ሙሉእ ጾታ ኮን ኩሉ 9 ደቂቃ ወይ ከዓ መጀመርታ ጀሚርካ ስጋዕ መወዳእታ ልክዕ ከምቲ ናይ ሲቲ ጎል እቲኻ ናይ ምዕቃብ እቲ ክእለት ኣብ ሃቨርትዝ ዘሎ በአልፋ ቪቬራ ኣብ ውዕ ጾታ ኣቲም ክቀይሩ ድኹል ተጻዋቲም ብጣዕሚ ፖቴንሻል ደሎሚም ግን እታ ናይ ሃቨርትዝ ሚና ግን ክዋጽዋ ይክእሉን እዚኣ ፈይቶ አርቴታ ብኾም ይድርቕ ኢሉና ናይ ሃቨርትዝ ኣሚር ደሰልፎ ዘሎ ጅን መጻይ ብዙሕ ለውጥ ንርኢ ኮይኑ ይስምዓኒ ቦታታ ድሕዞ ናይ ሃቨርትዝ እንተርኢናዮ ብጣዕሚ ኤክሰለንት እዩ ተረዲኻኒ ኣብ ጽፍሒኒ አርሰናል ጾታ እንተሪኻ ንእሺ ኣብዛ ዝሓለፈ ጾታ ይቀኒሱ እምበር ኣብ ታች ሳለካ ኣብ ታክል ሳለካ ኣብ ኩሉ ተሪኻዮ ውጽኢታዊ ዘሎ ኩለካ ደለይ ናይ አርሰናል አጀማምራ ከምዝራናዮ ይመስል ማለት እዩ ሕራይ ክብራት ተኸታተልትኒ አርሰናል ከም ዝሰማዕኩሞ ኣብ መጽ ድማ ብዛዕባ ማንቸስተር ዩናይትድ ሒዝናልኩም ክንመጽኢና ይቀኒለይ